ሰላም ክቡራት ተኸታተልቲ ናይዚ ቻነል እዚ፣ ከመይ ትቐንዩ? ንሎሚ ኣብ ዩቱብ ቻነል ዝለዓለ ብዝሒ ሰዓብቲ ዘለወን ቻነላት መነ መን እየን ናብ ብዝብል ዘዳለናዮ ቪድዮ ናብኡ ከነብለኩም ሰናይ ምክታል። ኣብ ዩቱብ ብብዝሒ ሰዓብቲ ዘለወን ቻነልስ ወይ ድማ ቶፕ ሞስት ሳብስክራይብድ ዩቱበርስ እዘን ዝስዕባ ቻነልስ እየን። እታ ቀዳመይቲ ብጎልድ ትሪእዋ ዘለኹም ቲ ሲሪየስ ዝተባህለት ቻነል ኮይና ኣብ ናይ ደርፊ ካታጎሪ ትነጥፍ ቻነል እያ። 141 ሚልዮን ሳብስክራይበርስ ወይ ድማ ሰዓብቲ ይርከብዋ። እቲ ብኻልኣይ ደረጃ ወይ ድማ ብሲልቨር ንሪኦ ድማ ፒውዳይፒ ዝተባህለ ቻነል ኮይኑ ናይ ኢንተርቴይንመንት ካታጎሪ እዩ ዘለዎ። 105 ሚልዮን ሰዓብቲ ወይ ድማ ተኸታተልቲ ድማ ይርከብዎ። እቲ ሳልሳይ ቻነል ኮኮሜሎን ነርስሪ ራይም ዝተባህለ ኣብ ናይ ኤዱኬሽን ወይ ድማ መምሃሪ ትሕዝቶ ዘለዎ ቻነል እዩ። 84.2 ሚልዮን ሰዓብቲ ድማ ይርከብዎ ማለት እዩ። እቲ ራብዓይ ቻነል ሰት ኢንድያ ዝተባህለ ቻነል ኮይኑ ናይ ኢንተርቴይንመንት ትሕዝቶ ዘለዎ ኮይኑ 73.6 ሚልዮን ተኸታተልቲ ወይ ድማ ሰዓብቲ ኣለዎ። እቲ መበል ሓምሻይ ንሪኦ ድማ ብ5 ሚኒት ክራፍትስ ዝተባህለ ቻነል እዩ። እዚ ኣብ ዝተፈላለየ ቪድዮታት ኣዝዩ ህቡብ ዝኾነ ስራሓት ዘቕርቡ ቻነል እዮም። ኣብ ሃው ቱ ኤንድ ስታይል ካታጎሪ 66.8 ሚልዮን ሰዓብቲ ድማ ኣለዎም ማለት እዩ። እቲ ብሻድሻይ ደረጃ ንሪኦ WWE ኮይኑ እዚ ምናልባት ብረስሊንግ ንፈልጦ ዓይነት ስፖርት እዩ። 61 ሚልዮን ሰዓብቲ ዘለዋ ቻነል እያ ማለት እዩ። ብሻውዓይ ደረጃ ንሪኣ ድማ ካናል ኮንድ ዚላ ኣብ ናይ ደርፊ ትሕዝቶ ዘለዋ ቻነል ኮይና 58 ሚልዮን ሰዓብቲ ድማ ኣለዋ። እቲ ብሻምናይ ደረጃ እንሪኦ ድማ ላይክ ናስቲያ ዝተባህለት ናይ ዩቲዩብ ቻነል ኮይና ናይ ኢንተርቴይንመንት ትሕዝቶ ዘለዋ እያ። 55.6 ሚልዮን ሰዓብቲ ድማ ይርከብዋ ማለት እዩ። ብታሽዓይ ደረጃ እንሪኦ ዚ ሚውዚክ ካምፓኒ ዝተባህለ ቻነል እዩ። ናይ ደርፊ ትሕዝቶ ዘለዎ ኮይኑ 55.5 ሚልዮን ሰዓብቲ ድማ ይርከብዎ ማለት እዩ። እቲ ብመበል 10ይ ደረጃ ንሪኦ ድማ ኪድስ ዳያና ሾው ዘርእስቱ ቻነል ኮይኑ ናይ ኢንተርቴይንመንት ትሕዝቶ ዘለዎ እዩ። 54.9 ሚልዮን ሰዓብቲ ድማ ይርከብዎ ማለት እዩ። ስለዚ ንሎሚ ዘቕረብናልኩም መደብ እዚ እዩ ነይሩ። እተን 10 ቀዳሞት ዝለዓለ ብዝሒ ሰዓብቲ ዘለወን ናይ ዩቲዩብ ቻነልስ ኢና ናባኹም ኣቢልናዮ። ካልእ ዝተረፈ መደባትና ክትከታተሉ ብኽብሪ ንዕድም። ሰላም ቅነ።